ሰላም ክቡራት ተኸታተልተይ ከመይ ትኾኑ ኣብ ዘለኹምዎ ሰላምን ሙሉእ ጥዕናን እንዳተመነኹ ከምቲ ብቐጻሊ ዘቕርበልኩም ንሎሚ ብዛዕባ ሕማም ኩሊት እንታይ ምዃኑን ብኸመይ ከም ድመጸናን ንምክልኻሉ እንታይ ክንገብር ከም ዘለናን ሓፈሻዊ መብርሂ ከቕርብ ክፍትን እየ ብጽሞና ክትከታተሉንን ኣብ መወዳእታ ድማ ሳብስክራይብ ብምግባር ክትተባብዑንን ይምሕጸን እምበኣርከስ ናብ ዘዳልኽዎ መደብ ክሰግር ሰናይ ምክትታል ሕማም ኩሊት ብናይ ሕክምና ኣጸዋውዓ ኔፍሮፓቲ ዝበሃል ኮይኑ ኣብ ኩሊት ንዝበጽሕ ከቢድ ጉድኣት ዝገልጽ ኩሊት ብግቡእ ስራሕ ምስ ዘይትሰርሕ ዘጋጥም ሕማም እዩ። ሕማም ኩሊት መብዛሕትኡ ግዜ ኣብ ፈለማ ብመጠኑ ስራሕ ኩሊት ዝዓግት ኣብ ዝተናውሑ ግዜ ድማ ጠቕላላ ውጥቀት ኩሊት ዘስዕብ ከቢድ ሕማም እዩ። ቅጽበታውን ሕዱር ሕማምን ተባሂሉ ድማ ኣብ ክልተ ይኽፈል። እቲ ቅጽበታዊ ሕማም ንብሎ ኣብ ሓፂር ግዜ ዘጋጥም ክኸውን ከሎ እቲ ሕዱር ሕማም ድማ ካብ 3 ወርሒ ንላዕሊ ንዝጽንሕ ዘጋጥም እዩ። ውድብ ጥዕና ዓለም ከም ድብሎ ሕማም ኩሊት ካብቶም ኣብ ዓለም ዘለዉ ኣዝዮም ቀተልቲ ሕማማት ኮይኑ ኣብ መበልታ ሸዓይስ ይስራዕ። ቀንዲ ጠንቅታት ሕማም ኩሊት ብዙሓት ኮይኖም ካብቶም ቀንዲ ንምጥቃስ ኣብ ኣካላትና ዝፍጠሩ ፀረ ነፍሳት ኣብ ኩሊት ዝፈጥርዎ ፀገም፣ ብብዝሒ ናይ ቃንዛ መድሃኒታት ምውሳድ፣ ሕማም ሽኮርን ልዑል ፀቕጢ ደምን እዮም። እቶም ፀገም ኩሊት ዘስዕቡ መድሃኒታት ቃንዛ ንብሎም ከም በዓል ኣስፕሪን፣ ኣሲታሚኖፌን፣ ኢቡፕሮፌን፣ ናፕሮክሴንን ክኾኑ ከለዉ እዞም መድሃኒታት ንቱቦታት ኩሊት ነድርን ሕበጥን ብምፍጣር ንንጥፈታት ኩሊት ናብ ውድቀት የምርሑ። ሓደ ሰብ ክፍጠር ከሎ ምስ ክልተ ኩሊቱ ይፍጠር። ቀንዲ ስራሕ ኩሊት ድማ ደምና ኣብ ምጽራይ፣ ዓቐኑ ዝሓለፈ ፈሳሲ ድማ ብመልክዕ ሽንቲ ኣብ ምጽራግ፣ ብቁፅጻር ዓቐን ፀቕጢ ደምን ኣብ ምስራሕ ቀያሕቲ ውህብታት ደም ንዓጽምና ዝኸውን ቪታሚን ዲ ኣብ ምስራሕን እውን ትሕግዝ። ኩሊትና ምስ ዝጉዳእ እዚ ኣብ ላዕሊ ዝጠቐስናይ ኣገልግሎታት ይሰናኸልን ኣብ ኣካላትና ድማ ዘየድሊ ፈሳስን ተረፍ መረፍ ጓሓፍን ይእከብ እሞ ሕበጥን ብርቱዕ ድኻምን ሕፅረት ምስትንፋስን ይገብረልና ወይ የኸትለልና። ካልእ እውን ኣብ ስርዓተ ሽንቲ ዘጋጥም ብለይቲ ብብዝሒ ሽንቲ ምሻን እቲ ሽንቲ ማይና ድማ ዝዓፍርን ሕማቕ ጨና ዘለዎን ይኸውን። ደም ኣብ ሽንቲ ክረኣየና ይኽእል። ኣብ መወዳእታ ደረጃ ሕማም ኩሊት ምስ ንህሉ ድማ ዓይነት ሽንትና ጸሊምን ካብኡ ሓሊፉን ምቁራጽ ሽንቲ ከስዕበልና ይኽእል። ኣብ ቆርበትና ዝርአ ድማ ቆርበትና ድሩቕ ይኸውንን ብብዝሒ ሰሓኻ ክገብረልና ይኽእል። ረስንን ተምላስን ምጉዳል ሸውሃትን እውን ምልክታት ሕማም ኩሊት እዮም። ሕዱር ሕማም ኩሊት ክምዕብል ከሎ ብ5 ደረጃታት ይሓልፍ። እዞም ደረጃታት ኩሊት ካብ ደም ዝወፅእ ጓሓፍ ክሳብ ክንደይ ጽቡቕ ጌረን የጽርያ ኣለዋ መሕበር እዩ። እዞም ደረጃታት ኩሊት ብመሰረት ግሎሜሩላር ፊልትሬሽን ሬት ክሬቲኒን ዝበሃል ፍርያት ጓሓፍ ኣብ ደም ብምዕቃን ይልክዑ። ቀዳማይን ካልኣይን ደረጃ ብዙሕ ዝርአ ምልክታት ይብሉን። ካብ 3ይ ደረጃ ማለት ደረጃ ዓቐን ግሎሜሩላር ፊልትሬሽን ሬት ካብ 30 ክሳብ 44 ምስ ዝኸውን ግን ምልክታት ሕማም ኩሊት ክረኣየና ይጅምር። ቁኑዕ ሕክምና እንተረኺቡ ድማ ናብ ዝለዓለ ከቢድ ሕማም ካብ ምዕራግ ክንከላኸሎ ንኽእል። 4ይ ደረጃ ሕማም ኩሊት እቲ ከቢድ ማህሰይቲ ኩሊት ዘጋጥመሉ ደረጃ ኮይኑ መናውሒ መድሃኒት ወላ እንተወሰድና ናብ 5ይ ደረጃ ካብ ምኻድ ግን ክንዓግቶ ኣይንኽእልን ኢና። 5ይ ደረጃ እቲ ሕማም ማለት ሕማም ኩሊት እቲ ናይ መወዳእታ ደረጃ ኮይኑ ኩሊት ካብ ስራሕ ወጻኢ ዝኾናሉን ኣገባብ ሕክምንኡኻ ወይ ኩሊት ምቕያር ወይ ድማ ደምካ ኣብ ሰሙን 3 ግዜ ን4 ሰዓት ምሕጻብን እዩ። እዚ መስርሕ እዚ ድማ ዲያሊሲስ ይበሃል። ዲያሊሲስ ክንብል ከለና ደም ምሕጻብ ኮይኑ እዚ ማለት ኩሊትካ ነቲ ናይ ደም ምጽራይ ስራሕ ጠቕላላ ክሰርሖ ምስ ዘይክእል ከም ኣማራጺ ብማሽን ድግበር ናይ ደም ምጽራይ ስራሕ እዩ። እዚ መስርሕ ደምና ብቱቦ ናብቲ ማሽን ብምቕናዕ ተመጻሪዩ ተመሊሱ ናብ ነፍስና ዝምለሰሉ መስርሕ እዩ። እዚ ዓይነት መስርሕ ንኽፍጸም ከባቢ 4 ሰዓት ዝወስድን ኣብ ሰሙን ድማ 3 ግዜ ክካየድ ዘለዎን ዓይነት ሕክምና እዩ። ኣብ ኣሜሪካ ኣሳት 15 ሚእታዊት ሰባት ከቢድ ሕማም ኩሊት ኣለዎም። እዚ ማለት 37 ሚልዮን ካብ ጠቕላላ ብዝሒ ህዝቢ ኣሜሪካ ይውክል። ንሕዱር ሕማም ኩሊት ዝፍውስ መድሃኒት ክሳብ ሕጂ የለን። እንተኾነ ግን ግቡእ ቅድመ መርመራ ብምግባር ኩሊት ኣብ ከመይ ደረጃ ከም ዘለዋ
ንምፍላጥ ይከኣል እዩ። ቀንዲ ጠንቅታት ሕማም ኩሊት ብግቡእ ብምልላይ ምፍዋሶም እቲ ቀንዲ ሕማም ኩሊት ንምክልኻል ክንከዶ ዘለና መገዲ እዩ። ንኣብነት ብሕማም ሽኮር ንሳቐ እንድሕር ሃሊና ሽኮርና ሓኪም ብዝህበና ምኽርን መድሃኒትን ምቁፅጻር፣ ንሕማም ኩሊት ከጋድዱ ዝኽእሉ መድሃኒታት ምውጋድ፣ ዶም ናይ ቃንዛ መድሃኒታት ዝበልናያ ማለት እዩ። ደረጃ ጸቕጢ ደምካ ምቁፅጻር፣ ንኩሊት ዝምችእ ዓይነት ኣመጋግባ ምዝውታር፣ እዚ ማለት ዓቐን ንወስዶ ፕሮቲን ምድራት፣ መጠን ኮለስትሮል ኣብ ደም ምክትታልን ምቁፅጻርን፣ ዓቐን ንወስዶም ማዕድናት ከም በዓል ጨውን ፖታሽየምን ዝበሃሉ ማዕድናት ምቁፅጻር፣ ሽጋራ ምትካኽ ምድራት ወይ እንተተኻኢሉ ምቁራጽ የጠቓልል። ኣብ መወዳእታ መድሃኒታት ሕማም ኩሊት ወይ ንሕማም ኩሊት ንምክልኻል ደይኮነስ ነቲ ሕማም ንምቅላል ብሓኪም ዝእዘዙ መድሃኒታት ብምዝርዛር መደበይ ክዓጹ። እዞም መድሃኒታት ከከም ጠንቂ ሕማም ኩሊት ዝእዘዙ ኮይኖም ሓደ ወይ ልዕሊኡ ኣብ ሓደ ግዜ ክእዘዘካ ይኽእል ማለት እዩ። እዞም ዓይነት መድሃኒታት ንኣብነት ጸቕጢ ደምካ ንምንካይ ድውሰት መድሃኒታት፣ እዚኦም መድሃኒታት ብዙሓት እዮም። ኣካላትካ ተወሳኺ ፈሳሲ ንኸወግድ ዝሕግዝ መድሃኒታት እውን ኣለዉ፣ ዲዩረቲክስ ንብሎም። ካልእ ዋሕዲ ደም ዝህሎካ እውን ቀያሕቲ ዋህያታት ደምካ ንምህናፅ ዘገልግሉ መድሃኒታት እውን ይእዘዙ እዮም። ኣብ መወዳእታ ዓፅሚ ንምድልዳል ዝሕግዙ መድሃኒታት እዚኦም ኩሊት ክፈጥሮም ድግባእ ዝነበረ ግን ብሰንኪ ሕማም ምስ ትስእኖም ብመልክዕ ከኒና ዝወሃቡ መድሃኒታት የጠቓልል ማለት እዩ። እምበኣርከስ ክቡራት ተኸታተልተይ ንሎሚ ኣዳልዮ ዝነበርኩ መደብ እዚ ነይሩ። ኣብ ዝቕፅል ብኻልእ ሓድሽ መደብ ክሳብ ዝምለሰኩም ኣብ ዘለናዮ ሰላምን ምህሉእ ጥዕናን እንዳተመነኹ ክሳብ ዝመጽእ ግዜ ብሰላም የጽንሐና የቐኒለይ።